ሰላም ንዓኹም ኣብ ርሑቕን ቀረባን ኮይንኩም መደባት ዳሜራ ኢንተርተይመንት እትከታተሉ ክቡራት ተዓዘብትና፣ ከመይ ቀኒኹም? ኣብ ዘለኹሞ ሰላምን ጥዕናን ዝመልኦ ህይወት ክኾነልኩም እንዳተመነኹ፣ ንሎሚ እምበኣር ናይ ሓደ ለባም ናይ ዕድመ በዓል ጸጋ ኣቦ ንሓደ መማረሪ መንእሰይ ዝሃብዎ ምኽሪ ሒዝናልኩም ቀሪብና ኣለና። ኣቕራብን ኣንባብን ዮሴፍ ተስፋ ብርሃኔ። ሰናይ ናይ ምክትታል ግዜ። ሓደ እዋን ሓደ ኣብ ክሊ ዒስራታት ዕድመ ዝርከብ ድልዱል መንእሰይ ነበረ። ስርሑ ናይ ጉልበት ስራሕ ኮይኑ፣ ዋላ እኳ ብዙሕ ሃልክን ጻዕርን ዝሓትት ይኹን ደኣ እምበር፣ ክፍሊቱ ትሑት ብምንባሩ ብኣታዊታቱ ፍጹም ዓጊቡ ኣይፈልጥን። ወትሩ ድማ ከምዚ እንዳበለ እዩ ዘማርር ዝነበረ። ወይ ዕድል! ለባም ወላዲ ንውሉዱ ውርሻ የጽንሕ፣ ገለን ዓሻ ከም በዓል ኣቦይ ከኣ ዕዳ የጽንሑልና። በል እስኪ ንዘየዕብየና ሸሞንተ ቆልዑ ኣብ ርእሲ ርእሲ ዝወልደናስ እንታይ ተኣማሚኑ እዩ? ወይ ዕሽነት! እንዳበለ ወትሩ እዩ ስድርኡ እንዳልዓለ ዘማርር ዝነበረ። ካብ ትሑት መነባብሮ ዘለዎም ስድራ ቤት ስለ ዝተወልደ ሕጉስ ኣይነበረን። ብፍጥረቱስ ወትሩ ምስ ኣማረረ እዩ። ክብል ክብል ሓደ መዓልቲ ከም ኣመሉ ፊኖ ድሕሪ ምርጋፍ ምስ በጃ ክዳኑ ናብታ ኩሉ ግዜ መግቢ ዝበልዓላ ሕስርቲ ቤት መግቢ ከይዱ ፋታ ምስ ክልተ ኣዘዘ። ምስ ነብሱ ድማ ኣብ ከባቢኡ ዘለዉ ሰባት ግዲ ከይገበረ ከምዚ በለ፣ እዋይ ዝናተይ ዕድልሲ! ሕጂ ምስ ምንባር ድዩ ክቑጸር? ገለን ቀይሕን ጻዕዳን እንዳበለት ተማርጽ፣ ኣነ ኸኣ ኩሉ ግዜ ቅያር ዘይብላ ምስ ፋታ። እዚ ኩሉ ደም ክሳብ ዝርህጽ ድፋጫይ ሰትየስ ካብ ፋታ ዘየገላግላ፣ ናይ ሳሙና ዘይኣኽላ እንዳበለ ነቲ ኣብ ኢዱ ዝነበረ ዝፈትፈቶ ባኒ ናብቲ ዝተቐረበሉ ዓሚቕ ብያቲ እንዳደርበየ ከም ኣመሉ መረርኡ ቀጸለ። ሽዑ ኣብ ጎድኑ ዝነበሩ ሓደ ዓቢ ሽማግለ ሰብኣይ ነቲ ኩሉ መረረ ጽን ኢሎም ድሕሪ ምስማዕ፣ "ሰዓት ክንደይ ኮይኑ ዝወደይ?" ብምባል ነቲ ኣብ ጎድኖም ኮፍ ኢሉ ከማርር ዝጸንሐ መንእሰይ ሰዓት ንኽነግሮም ተወከስዎ። እቲ መንእሰይ እውን ሰዓቱ ብምርኣይ ብዙሕ ከይተገደሰ፣ "1:30" ብምባል መለሰሎም። ወዮም ሽማግለ ሰብኣይ፣ "ኣታ ወደይ፣ እሞ እዛ ናተይሲ ተጋግያ ዘላ በለኒ። ኣይ 2:30 እንድያ ትብል ዘላ ግዲ። ርኢኻ ደኣ፣ ኣነ ኸኣሲ እንታይ እዋን እዩ እዚ ግዜ ሸቢቡ ክብል ጸኒሐ። ለካ ሰዓተይ እያ ተጋግያ። በል እስከ እንካ ኣስተኻኽለለይ ዝወደይ ብሩኽ" ብምባል ካብቲ ኮፍ ኢሎምሉ ዝነበሩ ሴዳ ሓፍ ኢሎም ናብቲ እቲ መንእሰይ ዝርከቦ ቦታ ከዱ። ሰዓቶም ፈቲሖም ንኸስተኻኽለሎም ነቲ መንእሰይ ድሕሪ ምሃብ ኣብ ጎድኒ እቲ መንእሰይ ኮፍ በሉ። እቶም ሽማግለ ሰብኣይ ኣቓልቦ እቲ መንእሰይ ንምስሓብ ኢሎም ዝገበርዎ ሜላ ደኣ እምበር ናይ ብሓቂ ሰዓቶም ስለ ዝተደናገረት ኣይነበረን። ቀስ ብቐስ ድማ እቶም ለባምን መስተውዓልን ዝኾኑ ሽማግለ ሰብኣይ ነቲ መንእሰይ ናብቲ ንሶም ዝደልይዎ ጽን ኢልካ ናይ ምስማዕ መንፈስ የእተውዎ። ብድሕርዚ እቶም ለባም ሽማግለ ሰብኣይ ከምዚ ብምባል መሃሪ ዝኾነ ምኽሮም ለገስሉ። ሓደ እዋን ኣብ ሓደ ዓዲ ሓደ ብዝጠቅምን ዘይጠቅምን ዘማርር ሓረስታይ ነበረ። ብምባል ንዕላሎም ብልዝብ ዝበለ ቃና ጀመርዎ። እቲ መንእሰይ እውን ድሮ ብዕላል እቶም ሽማግለ ሰብኣይ ስለ ዝተሳሕበ ብጽሞና ጽን ኢሉ ክከታተል ጀመረ። እዚ ሓረስታይ ብፍጥረታት ኣግራብ፣ ብፍላይ ከኣ በታ ኣብታ ጥቓ ግራቱ ዝነበረት ዓባይ ዳዕሮ ሕጉስ ኣይነበረን። እዚ ኣምላኽሲ ክንደይ ይኸፍእ እዚ ፍጥረቱ። ነታ ክንዲ ገለ ትኸውን ፍረኣ ምቁር፣ ጽላላ ጥዑም ዝኾነ ዓባይ ዳዕሮሲ ምስ ነብሳ ዝኸይድ፣ ምስ ነብሳ ዝመጣጠን፣ ካብ ናይ ዱባ ዝዓቢ ፍረ እንተገበረላሲ እንታይ እዩ ዝጎድሎ? ንበዓል ዱባ እኳ ክስከምኦ ዘይክእላ፣ ምስ ነብሰን ዘይከይድ ፍረ ዝገበረለንሲ፣ እዛ ፍረኣ ምቁር፣ ጽላላ ጥዑም ዝኾነ ዓባይ ዳዕሮ ደኣ እንታይ ስለ ዝኾነ እዩ በቒቕላ? እንዳበለ ወትሩ ምስ ፈጣሪኡ እዩ ዝበኣስ ዝነበረ። ካብ ዕለታት ሓደ መዓልቲ ወዮ ሓረስታይ ኣብ ግራቱ ክሓርስ ድሕሪ ምርፋድ፣ ጸሓይ ስለ ዝበርትዐቶ፣ ኣብ ዑዱ ፈቲሑ ንኸጽልል ናብታ ኣብታ ጥቓ ግራቱ ዝነበረት ዓባይ ዳዕሮ ኣምርሐ። ሓደ ቁሩብ ካብታ ዓባይ ዳዕሮ ዝረገፈ ፍረ ኣርዩ ድሕሪ ምብላዕ፣ ማዩ ሰትዩ ንኸዕርፍ ኣብታ ትሕቲ እታ ዓባይ ዳዕሮ ተጋደመ። እቶም ሽማግለ ሰብኣይ፣ "ትሰምዓኒ ደለኻ ዝወደይ?" ብምባል ኣብ መንጎ ኣቓልቦ እቲ መንእሰይ ንኽፈልጡ ተወከስዎ። "እወ፣ ይሰምዓኩም ኣለኹ ኣቦ" መለሰ እቲ ኣብ ስምዒት ኣትዩ ብጽሞና ክከታተል ዝጸንሐ መንእሰይ። ወዮም ሽማግለ ሰብኣይ ኣብ ስምዒት ኣትዩ ይከታተሎም ከም ዘሎ ምስ ኣረጋገጹ፣ ዕላሎም ቀጸሉ። "ጽላል ናይ ዳዕሮ ከም እትፈልጦ ክጥዕም ጉዳም እዩ። ሽዑ ወዮ ሓረስታይ ኣዝዩ ደኺሙ ስለ ዝነበረ፣ ብኡ ንብኡ ኣዝዩ ብርቱዕ ድቃስ ወሰዶ። ሃንደበት ግን ናይታ ዳዕሮ ፍረ ካብ ላዕሊ ወዲቓ ኣብ ግንባሩ ትዓልብ እሞ፣ ብስንባደ ብድድ ኢሉ ተንስአ። ብድሕሪኡ የማነ ጸጋም ቁልሕ ምልሕ ድሕሪ ምባል፣ ካብ ላዕሊ ብዝወደቐት ፍረ ከም ዝተበራበረ ተረድኦ። ሽዑ ወዮ ሓረስታይ ንቑሩብ ደቓይቕ ድሕሪ ምሕሳብ ከምዚ በለ፣ 'ወይ ኣነ ዓሻ፣ ነዛ ገዛፍ ፍጥረት ምስ ነብሳ ዝመጣጠን ካብ ናይ ዱባ ዝዓቢ ፍረ ዘይገብረላ ኢለ ዘማርር ዝነበርኩሲ፣ ሕጂ ከምቲ ዝብሎ ዝነበርኩ ካብ ናይ ዱባ ዝዓቢ ፍረ ገይርላ ነይሩ እንተዝኸውንሲ፣ ሕጂ ኣነ ብህይወት ኣይምነበርኩን ማለት እዩ። ምኽንያቱ በዛ ሕጂ ካብ ላዕሊ ወዲቓ ግንባረይ ሃሪማ ዘበራበረትኒ ፍረ ቀደም ርእሰይ ተጨፍሊቐ ሞይተ ምኾንኩ። ለካ ነዛ ዓባይ ዳዕሮ ደቂቕ ፍረ ድገበረላ ኣብ ትሕቲኣ ክበልዑ ይኹኑ ከጽልሉ ንዝመጹ ፍጡራት ከይሃሲ ብምባል እዩ። ነታ ካብ ነብሳ ዝዓቢ ፍረ ዝገበረላ ዘርኢ ዱባ እውን ብምኽንያት እዩ መሬት መሬት ከም ተስፋሕፍሐ ድገበራ። ለካ ኩሉ ነገር ብምኽንያት እዩ ተፈጢሩ። ኣነ ነዚ ከየስተውዓልኩ ኣብ ጌጋ ርድኢት ጸኒሐ። ኦ ፈጣሪ ኩሉ ዓለም ኣቦይ፣ ኣፈይ ዘዛሃበኒ ብዘይ ፍላጥ ብዙሕ ተዛሪበ እየ እሞ ይቕረ በለለይ፣ በደለይ ግደፈለይ ፈጣሪ ኩሉ ዓለም፣ ይቕረ በለለይ" ብምባል በታ ደቃቕ ኣብ ግንባሩ ዝወደቐት ፍረ ዳዕሮ ነቲ ድኹም ዝኾነ ኣተሓሳስብኡን መረርኡን ቀይሩ ንብለካ ዝወደይ። ሕጂ ኸኣ ወይሉ ኣቦኻ መሲልካ እንታይ ኣምጻኻ እንዲ ነገሩ። እዚ ኩሉ ክትብሎ ዝጸናሕካ መረረ ኣብዛ ጥቓኻ ኮይነ ኩሉ ክሰምዖ ጸኒሐ። መረረ ጽቡቕ ኣይኮነን። ምምራር ንኸይትትስእ ኣትሪሩ ዝሕዝ ጨፈቃ እንዳኣሉ፣ እቲ ብዘለዎ ዘይዓግብ ከኣ ኩሉ ግዜ ድኻ እዩ ዝወደይ። ኣይ ሙሉእ ዓይኒ ብርኪ ዘለካ ኣብ ብርክኻ ተስተንፍስ ድልዱል መንእሰይ እንዲኻ ግዲ። ተመስገን ደኣ ፍለጥ ዝወደይ። ነዛ ረኺብካያ ዘለኻ ቁራስ ባኒ ንዓኣ ዘይረኸቡ ብዙሓት እዮም ዘለዉ። ደሓር ከኣ ምስ ሃብቱ ዝፍጠር መኣስ ኣሎ ኮይኑ። ኣይ ኩሉ ሰብ ጥራይ እንዳኣሉ ዝውለድ። ምስ ፈጣሪኻ ኣይትበኣስ ዝወደይ። ኣይጽቡቕን እዩ። ኣበርቲዕካ እንተሰሪሕካን ጽዒርካን ምስ ተመስገን ኣቋሲኻ ዘይብጻሕ የለን ወይሎ ኣቦኻ። ደሓር ከኣ መን ይፈልጥ? እዚ ኩሉ ገጢምካ ዘሎ ሽግር ፈጣሪ ብምኽንያት ኮነ ኢሉ ገለ ነገር ክምህረካ ስለ ዝደለየ ይኸውን። እንተኾነ ግን ኣክንዲ ምምራር ፍቓድካ ይኹን እዩ ዝበሃል ዝወደይ። ናብዛ መከራ ዝመልኣ ዓለም ብዘይ ምኽንያት ዝፍጠር ፍጡር የለን። ኩሉ ነናቱ ምኽንያት እዩ ዘለዎ። ትሰምዓኒ ዶ ኣለኻ? እወ ዝወደይ፣ ዘይምሕማቕ። ሕጂ ኣነ ክገድፈካ ዝወደይ ብሩኽ። ምድሪ ኸኣ እንዳመሰየ እንድዩ። ኣይትሕመቕ ደኣ ዝወደይ፣ ኣይትሕመቕ። ብምባል እቶም ለባም ሽማግለ ሰብኣይ ነቲ ዘይርከብ ምኽሪ ነቲ መንእሰይ ከይበቐቑ ድሕሪ ምልጋስ፣ ካብቲ ኮፍ ኢሎምሉ ዝነበሩ ተንሲኦም ናብ ካልእ ስርሖም ተበገሱ። ስለዚ ኣሕዋት፣ ኣነን ንስኹምን ከ ካብዛ ዛንታ እንታይ ኢና ተማሂርና? መቸም ካብዛ ዛንታ ገለ ነገር ተማሂርና ክንከውን ተስፋ ይገብር። ብፍላይ ከኣ እቶም ብዘለና ዘይንዓግብ ኩሉ ግዜ ነማርር ሰባት፣ ካባይ ጀሚርካ እቲ ንዓና ዝተዋህበ ንኻልእ ከም ዘይተዋህበ ፈሊጥና፣ ክንደይ ካባና ዝኸፍእ ህይወት ዘሕልፍ ሰብ ከም ዘሎ ተረዲእና፣ ብዘለና ተመስገን ደኣ ንበል። መረረ ጭንቀትን ብስጭትን እምበር ካልእ ዝወልደልና ነገር የብሉን። ተመስገን ግን በቲ ዘለና ከም እንዓግብን ከም እንሕጎስን እዩ ዝገብረና እሞ፣ ሃየ ደኣ ነዘውትሮ።